ኣብ መዓልታዊ ህይወትና ክንዓቢ ምስ እንደሊ፣ ኣብ ቢዝነስና ክንምዕብል ምስ እንደሊ፣ ኣብ ኣዘራርባና፣ ምስ ሰባት ዘለና ርድኢት፣ ኣብ ቤተክርስትያን ድዩ፣ ምስ ደቅና ብፍላይ፣ ምስ ደቅኻ ብፍላይ ናይ ምርድዳእ ተኽእሎኻ እንድሕር ክዓቢ ደሊኹም፣ እዚኣ ቪድዮ እዚኣ ንዓኻ እያ ማለት እዩ። ክሳብ መወዳእታ ትከታተሉኒ ብኽብሪ ዕድመኩም። እቶም ዘይትፈልጡኒ፣ ስመይ ማእከለ ይበሃል። ኣብዚ ዩቱብ ቻነል ኩሉ ግዜ ንውልቃዊ ዕቤትን ንፋይናንስን ዝምልከት ማእለያ ዘይብሉ ትምህርቲ ነቕርብ ኢና። ኣብ ከምዚ ዓይነት ተገዳስነት እንድሕር ኣለኩም ኮይኑ ኣብ ቅኑዕ ቦታ ኣለኹም። ሄይ፣ ከምኡ እውን ኣብ ስቶክ ማርኬት ከነዋፍር ኣበይ ኢና ክንረኽቦ፣ ከመይ ጌርና ነዋፍር፣ ኣየናይ ብሮከር ይሓይሽ፣ ከመይ እንተዋፈርና፣ ቅድሚ ምውፋርና ክንገብሮ ኣለና፣ እንታይ ክንገብር ኣለና ኢልኩም ብዙሕ ሕቶታት ትሓቱኒ ካብ ኣውሮጳ፣ ኣሜሪካ፣ ካናዳ። ፕሊዝ ሊንክ ኣብ ዲስክሪፕሽን ክገድፈልኩም እየ፣ ኣቲኹም ቸክ ግበርዎ። ዌብሳይት ኣሎ፣ ኣብቲ ዌብሳይት ኣቲኹም ትምህርቲ፣ ሙሉእ ትምህርቲ ካብ A ክሳብ Z ንስቶክ ማርኬት ዝምልከት ትምህርቲ ኣሎ፣ ኣቲኹም ተምሃሩ ማለት እዩ። ኦኬ፣ እምበር ሌትስ ጎ ናብታ ቪድዮ። ኮሚኒኬሽን ስኪል ወይ ድማ ናይ ምዝራብ ክእለትና እንድሕር ኣማዕቢልና፣ መቸም ምስ ደቅና ዘለና ምርድዳእ፣ ምስ ሰበይትና ወይ ምስ ሰብኣይኪ ዘለኪ ምርድዳእ፣ ኣብ ስራሕኻ፣ ኣብ ቢዝነስካ፣ ኣብ ቤተክርስትያንካ፣ ኮታ ኣብ ማሕበራዊ ህይወት ድማ ብፍላይ ኣዚኻ ጸላዊ ሰብን ኣዚኻ ጥዑም ሰብን ኣዚኻ ተባሃጊ ሰብን ክትከውን ዘሎ ተኽእሎ እንታይ እዩ? ብዙሕ እዩ ማለት እዩ። ስለዚ ኮሚኒኬሽን ስኪል ናትና ከነማዕብሎ ወይ ድማ ናይ ምዝራብ ክእለትና። መቸም ትግርኛ ጥራይ ስለ ዝኸኣልካ ተዛራባይ ኢኻ ማለት ኣይኮነን። ትግርኛ ቋንቋ መዛረቢ እዩ። ኦኬ፣ ንትግርኛ ግን ከመይ ጌርካ ንስኻ በቲ ሰብ ክርድኦ ዝኽእል? ኩሉ ሰብ ኣይኮነን ከምቲ ንስኻ ትርድኦ ክርዳእ ዝኽእል። ስለዚ ብዝተኸኣለካ ከመይ ጌርካ ንዝኾነ ሰብ ከተረድእ ትኽእል፣ ኮሚኒኬሽን ስኪል ናትካ ወይ ድማ ኣዘራርባ ክእለትካ ከተማዕብል ክትክእል ኣለካ ማለት እዩ። ሶ 10 ነጥቢ ሒዘ መፅእ ኣለኹ። ብፍላይ ናምበር 10 ኣዝያ ኣዝያ ኣገዳሲት እያ፣ ክትሓልፈኩም የብላን ማለት እዩ። 10ቲኤን ከኣ ኣዝየን ጠቐምቲ እየን ማለት እዩ። ቁፅሪ 1 ኣክቲቭ ሊስኒንግ ምዃን ማለት እዩ። እዚ ኸ እንታይ? ጽን ኢልካ ምስማዕ። ምዝራብ ጥራይ ዘይኮነ ጽን ኢልካ ምስማዕ is very very important ማለት እዩ። ሰባት እናተዛረቡ ከለዉ ኣብ ፍርቂ ጃምፕ ዘይምግባር፣ ኣብ ፍርቂ ዘይምእታው፣ ሰባት ሓሳባቶም ካይወድኡ ከለዉ እወ ከምዚ ማለትካ እኳ እዩ፣ እወ ተረዲኤካ ኣለኹ፣ ደሓን ተረዲኤካ ኣለኹ። ብኸመይ ኢኻ ትርድኦ ወዲ ሓወቦይ? ጽን ኢልካ ስማዕ። ኣይተረዳእካዮን። ጽን ኢልካ ኣዋህልል ይብሉ ወለድና፣ ምውህላል የድሊ ማለት። That's why ኣምላኽ ክልተ እዝኒ ሓንቲ ኣፍ ዝሃበና ማለት። ስለዚ ጽን ኢልካ ምስማዕ ቀላል ኣይኮነትን። ኣብ ሰሙን ወይ ኣብ ወርሒ ትልመድ ትምህርቲ ኣይኮነትን። It will take you maybe 6 ወርሒ ክትወስደልካ ትኽእል፣ maybe ዓመት፣ maybe እውን 2 ዓመት ክትወስደልካ ትኽእል እያ ማለት እዩ። ቀስ ኢልካ ግን በብቁሩብ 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 እናተምሃርካያ እናተምሃርካያ ጽን ኢልካ ምስማዕ እንድሕር ተላሚድካ፣ ናይ ብሓቂ እመኑኒ፣ ምስ ብዙሓት ሰባት፣ ምስ ደቅኻ፣ ምስ በዓልቲ ቤትካ ወይ ምስ በዓል ቤትኪ፣ ከምኡ እውን ኣብ ስራሕኻ ዝሓሽካ ሰብ ወይ ድማ ናይ ምርዳእ ተኽእሎኻ ዝሓሸ ክኸውን ይኽእል ማለት እዩ። ዝዓበየ ድማ ኣንታ ሰብ ገለገ ሓደ ሓደ ግዜ እንታይ ይዛረብ ከም ዘሎ ዘይፈልጥካ፣ ክዛረብ ጥራይ ኣይኮንካን እኮ፣ ጽን ኢልካ እንድሕር ክትሰምዕ ኢኻ፣ እንታይ ይብል ኣሎ እቲ ሓሳቡ፣ ነቲ ሓሳቡ እንታይ ክትገብሮ ከተከማስዖ ኢኻ፣ ብሉጽ ሓሳብ ከኣ ከተውጽእ ኢኻ ማለት። ስለዚ ቁጽሪ 1 ጽን ኢልካ ምስማዕ ማለት እዩ። ቁጽሪ 2 be clear፣ ንጹር፣ ኣብ ዘረባኻ ንጹር ምዃን ኣዝዩ ኣገዳሲ እዩ። ብዛዕባ ምንታይ ክትዛረብ ደሊኻ ከም ዘለኻ እቲ ዝሰምዓካ ዘሎ ሰብ ብንጹር ክርዳእካ ክኽእል ኣለዎ፣ ብቕልጡፍ ክርዳእካ ክኽእል ኣለዎ ማለት እዩ። እዚ ኸኣ ኣብቲ ሒዝካዮ ዘለኻ ነጥቢ ወይ ድማ ኣብቲ ሒዝካዮ ዘለኻ ሓሳባት ንዕኡ ዝመሳሰል ኤግዛምፕል፣ ኣብነት፣ ንዕኡ ዝመሳሰል ሓሳባት እንድሕር ተምጽእ ኮይንካ ክሕግዘካ ይኽእል እዩ። እንተዘይኮይኑ ግን ንስኻ ብዛዕባ እንስሳ እናተዛረብካ ከለኻ ብዛዕባ ሰማይ እንድሕር ኣብነት ተምጽእ ኣለኻ ኮይንካ ዘይክርድኦ ይኽእል እዩ ማለት። ስለዚ ኣብቲ ሓሳብካ ወይ ድማ ሕጽር ኣቢልካን ኤንድ ብቐጥታ ክትሕብሮ ምኽኣልካ ኣዝዩ ኣገዳሲ። ሓደ ሰብ ኣበይ ጸኒሕካ ደኣ እንድሕር ኢልካ፣ ኦ ኣብ ኦፊስ ጸኒሐ፣ ኣብ ገዛ ጸኒሐ ክትብሎ ዶ ይሓይሽ? ወይ መጽእ ነይረሲ ዳሕራይ ማኪና ደይበስ፣ ሕጂ ዳሕራይ ማኪና ምስ ዘየብኩኻ ኣጋጣሚ ከኣ ክገርመካ ትራፊክ ኮይኑ፣ እዚ ዝሰምዓካ ዘሎ ሰብ ጸሊእካ ኣሎ፣ ጸሊእዎ ኣሎ ኦረዲ፣ ነቲ ምስኡ ምጽናሕካሲ ኣሰልችዎ ኣሎ ማለት። ስለዚ ብዝተኻእለካ እንታይ ትዛረብ ከም ዘለኻን ክትምልስ ከለኻ ኮነ ክትሰምዕ ከለኻ ብዝተኻእለካ፣ ብፍላይ ክትዛረብ ከለኻ ክሊር ክትዛረብ ክትክእል ኣለካ ወይ ድማ ብንጹር ማለት እዩ። ሳልሳይ improve your non verbal ማለት እዩ። ሕጂ እዚኣ ስምዕዋ። ምሽ ኣለኩም ከምዚ፣ ኣንታ እንታይ ዝበሃል እዚ ከምዚ፣ ምሽ ሓደ ግዜ ከምዚ ጌርና ነርና ከምዚ፣ መቸም ከምዚኣ ኢሉ ዝዕልለኩም ሰብ ኣንታ እዚ ወዲ ኣይውድእን ድዩ ኢልኩም ሕርር ኢኹም ትብሉ፣ ርድኣኒ እዩ። እቶም ከምኡ ንብል ሰባት ከኣ ወይ ከምኡ ትብሉ ሰባት ከኣ ፕሊስ፣ ጽቡቕ ኣይኮነን። እቲ ሰብ ተቢዑ ወይ ድማ እቲ ሰብ ስለ ዝተሰከፈካ እዩ እምበር ከምኡ ዓይነት ዘረባ ኢንጆይ ኣይገብሮን እዩ። ከምዚ ምሽ ኣለካ፣ እዚ it doesn't make sense። ነቲ ምሳኻ ዘሎ ሰብ ኣሰልቻዊ ማለት እዩ። ኣብ ክንድኡ ንኣብነት ምሽ ኣሎ ከምዚ ሓደ መዓልቲ ሲ ከምዚ ጌርና ነርና፣ ዳሕራይ ከይድና በዚ ወፂና፣ ዳሕራይ ተመሊስና፣ ዳሕራይ ኣብቲ ሬስቶራንት ከይድና ኣብኡ ተደሪርና፣ ዳሕራይ ድማ ገዛ መፂና። ሕጂ ኣብ ክንዲ ትብል ፖዝ ትገብር። ፖዝ ምግባር ኣዝዩ ኣገዳሲ። እንታይ ዝገብረካ መሲልኩም? ነቲ ሓሳብካ ዝጠፍአ ዝግ የብሎ፣ ኣእምሮኻ ኣህድእ የብሎ ማለት። ስለምንታይ ድና ንብል? ሓሳብ ምሽ ጠፍኣካ፣ ድሕሪኡ ነቲ ሓሳብ ክሳብ ዝመፅእ እንታይ ትገብሮ? መፃንሒ ትገብር ኣለኻ። እቲ ሰብ ከዓ ይርድኣካ እዩ፣ መፃንሒ ትገብሮ ከም ዘለኻ ይስልችዎ ማለት። ስለዚ ብዝተኻእለና ኢምፕሩቭ ናን ቨርባል፣ ናን ቨርባል ዝኾነ ወይ ድማ ቃላት ዘይብሎም ነገራት፣ ከምዚ ምሽ ኣለካ፣ ከምዚ ዶ ዝብሉ ነወግዶም ማለት እዩ። ብዝተኻእለና ኣዌር ንኹን። ሓደ ሓደ ግዜ እመኑ ንብለኩም ኣለኹ፣ ኣነ ኣብዚ ዩቱብ ወይ ድማ ኣብዚ ሶሻል ሚድያ ምስ መጻኹ ብዙሕ ከጉድሎም ዝነበረኒ ቃላት ኣጉዲለ፣ ብዙሕ ክውስኾም ዝነበረኒ ቃላት ወሲኸ ማለት እዩ። እዚ ኸዓ እንታይ? ፊድባክ ናይ ሰባት ስለ ዝወስድ ማለት እዩ። ስለዚ ብዝተኻእለና ንስኹም ምናልባት ኣብ ንእሽተይ ቦታ ወይ ድማ ኣብ ምስ ውሑዳት ሰባት እንድሕር ትነብር ኮይንካ ብዙሕ ግዜ ፊድባክ ስለ ዘይትረክብ ኣይትዕረይን ኢኻ። ሎማዓንቲ ግን ነብስኹም ሕተትዋ ማለት እዩ። ኦኬ፣ ናምበር 4፣ ቁፅሪ 4 ኸዓ ኢምፒቲ። እዚኣ ዝፈትዋ ነገር እያ። ኢምፒቲ እንታይ ኢና ክንብሎ ብትግርኛ? ለውሃት ዶ ክንብሎ ወይ ለውሃት ዳ ንበሎ? ኢምፒቲ ክህልወና ክኽእል ኣለዎ ማለት እዩ። ሓደ ሰብ እንድሕር ኣታነሲ በቃ ዝሓለፈ ሰሙንስ ኣዝየ እኳ ሓሚመ ቀንየ፣ ካብ ዝሓለፈ ሰሙን ኣትሒዘሲ ክሳብ ሎማዓንቲ ኣዝየ ሓሚመ፣ በቃ ከምዚ ገይርኒ፣ ከብደይ ቀሪፅኒ፣ ከምዚ ገይርኒ እንድሕር ኢልካ ሓደ ሰብ፣ ክላእ ኣታ ከማ መፅያ ኣላ ለንቀነ፣ እዚኣ ብቐዳማይ ከማ ሓሚመ ነይረ፣ ንዓይ ገዲፋትኒ ኣይበሃልን እዩ። ከምኡ ይበሃልን እዩ፣ ጌጋ እዩ። ከምኡ ይበሃልን እዩ። ዋው፣ እንታይ ትብል ኣለኻ? ከመይ ድኣ ገይርካ? ደሓን ዲኻ እሞ? ሕክምና ከይድካ ዶ? ዋሓወይ፣ እንታይ ገይርካ ደኣ ወደይ? ኦ፣ እሞ ከመይ ይገብረካ? እንታይ እሞ፣ እንታይ ክሕግዘካ ክእል? ክትብሎ ከለኻ ኢምፒቲ፣ ለውሃት ተርእዮ ኣለኻ። እስኻ ኣብ ናቱ ጫማ ኣቲኻ ንነብስኻ እንታይ ትገብር ኣለኻ? ትምርምር ኣለኻ። እዚ ሰብ እዚ ስለ ዝኸበዶ እምበር ኣዲኡ ወይ ሓትንኡ ስለ ዝኸምካ ኣይኮንካን፣ ኣይኮነን ንዓኻ ዝሓተካ ዘሎ። ስለዚ ሰባት ዕዳ ኣቲና ኢሎም ኣብ ዝጭነቑሉ ግዜ፣ ምስ ስድራ ቤቶም ድዩ ተባኢሶም ኣብ ዝጭነቑሉ ግዜ፣ ኣብ ማሕበራዊ ህይወት ተነፂሎም ጭንቀት ኣብ ዘጋጥመሎም ግዜ፣ ገንዘብ ከሲሮም ኣብ እንረኽበሎም ግዜ ብዝተኻእለና ኤምፒቲ ክህልወና ክእል ኣሎ ማለት እዩ። ኤምፒቲ እንድሕር ዘይብልና ኮይኑ፣ ኤምፒቲ እንድሕር ዘይብልና እንታይ ክንከውን ኢና? ሰባት ክርእዩና ክጸልኡና እዮም ማለት። ስለዚ ብዝተኻእለና ለውሃት ይሃልወና። ንሰባት ኣብ እግርና ኣብ ጫማ ናይ ካልኦት ሰባት የእቲና ክንሓስብ ተኽኢልና ክትሕግዘና እዩ፣ ወይ ድማ ምስ ሰባት ምርድዳእ ከብለና ማለት እዩ። ናምበር 5፣ be open and be honest። ገለ ሰባት ኣዝዩ ኣዝዩ ነዚ ሓንቲ ነገር ክነግሩኻ ዕንክሊል የብሉኻ ማለት እዩ። ወይ ድማ ተንኮል ዲና ክንብሎ፣ ኣጀንዳ፣ በቃ ሕቡእ ኣጀንዳ ይገብሩልካ ማለት እዩ። ስለዚ ብዝተኻእለካ be open። ሰባት ነናቶም ህይወት ኣለዎም፣ ኣይዝክሩኻን እዮም። ኣነ ንዓይ ብዚኣ ትርእዩኒ ኣለኹም፣ ድሕሪ 15 ደቂቕ፣ ድሕሪ ሰዓት ክትርስዑኒ ኢኹም። ጉዳይኩም መዓት ናብራ ኣለኩም። ገሌኻ ሓዳር ኣለካ፣ ገሌኻ ቢዝነስ ኣለካ፣ ገሌኻ ስራሕ ኣለካ። Nobody will like ክዝክረካ ዝኽእል ሰብ የለን። ስለዚ ብዝተኻእለካ ኦፕን ኬንካ ብግሉጽ and honest ኬንካ ክትዛረብ ከለኻ ግን እቲ ዝሓሸን ሰባት እውን ምሳኻ ንክቐርቡ ኩሉ ግዜ ዕድመ ተቕርበሎም ኣለኻ ማለት እዩ። እንድሕር ኩሉ ግዜ ሕቡእ ኣጀንዳ፣ እንድሕር ኩሉ ግዜ ትራንስፓረንሲ ወይ ድማ ግሉጽነት እንድሕር ዘይብልካ ኮይኑ ሰባት ካልኣይ ግዜ ምሳኻ ኮፍ ክብሉ ኣይክመርጹን እዮም ማለት እዩ። ናምበር 6፣ ፊድባክ። እዚኣ ኣቐዲመ ዓንተወይ ጠቒሰያ ነይረ። ኩሉ ግዜ ናይ ሰባት ፊድባክ ሕተት። ናይ ሰባት ርእይቶ ወይ ድማ ናይ ሰባት ግብረ መልሲ ሕተት። ኣብ ኣዘራርባይ ከመይ ኣለኹ? ሎማዓንቲ ከይድኩም ንሓደ እትኣምንዎ ሰብ ወይ ድማ ንሓደ ንፉዕ ትብልዎ ሰብ ሕተትዎ። ኣነስ ምሳኻ ክራኸብ ከለኹ ኣዘራርባይ ከመይ እዩ? ኣበይ ክዕርየ ትብለኒ? እስከ እንታይ ኣለካ ርእይቶ ብዛዕባ እዚኣ? እስከ ርእይቶ ሃበኒ በልዎ። ኣነ ኣለውኒ፣ ብዙሓት ሰባት ኣለውኒ። ኣብ ሶሻል ሚድያ ስለ ዝውዕል እመኑኒ፣ ወይ ድማ ኣብ ሶሻል ሚድያ ብዙሕ ግዜ ስለ ዝነጥፍ ብዙሕ ሰባት ኮመንት ይህቡኒ እዮም። ብውሽጢ ገሊኦም ይህቡኒ፣ ኣዝየ ከዓ ደመስግነኩም፣ ፊድባክ ይህቡኒ እዮም ማለት እዩ። እዚ ከዓ እንታይ፣ ገለ ኣብ ኮሚኒኬሽን ኣብ ቃላተይ ክጥንቀቐሎም ዘለኒ፣ ገለ ክብሎም ዘለኒ፣ ገለ ክብሎም ዘይብለይ፣ ኦፍ ኮርስ ናተይ ኣለኒ፣ ናተይ ናተይ ዝወዘለይ ሰብ የለን። ናይ ካልኦት ሰባት ከዓ ሓሳባት ይድርበሉ እሞ ላቨሬጅ ይገብሮ ማለት እዩ። በዚ መዳይ እዚ ናይ ምዝራብ ክእለተይ ከዓ ኩሉ ግዜ እናማዕበልኩ ይኸይድ ማለት እዩ። ስለዚ ንስኹም ከዓ ብዝተኻእለኩም ንትኣምንዎ ሰብ ድዩ፣ ንትፈልጥዎ ሰብ ድዩ፣ ኣብቲ ዓውዲ እቲ ዝሓሸ ርድኢት ኣለዎ ትብልዎ ሰብ ወይ ድማ ብዙሕ ግዜ ምሳኹም ዘጥፍእ ሰብ ንገርዎ። እስከ ፊድባክ ሃበና፣ ግብረ መልሲ ሃበና። ኣዘራርባይ ከመይ ኣነ? ሰልችው ዶ ወላ ጥዑም ዶ? ከመይ እስከ ኢልኩም ሕተቱ ማለት እዩ። ናምበር 7፣ adjust your audience። ኣብ ዓድና መቸም ዋይ ኩስቶ እኮ ክጥዕም፣ ምስ ዓቢ ዓቢ፣ ምስ ንእሽተይ ንእሽተይ፣ ምስ ቀሺ ቀሺ፣ ምስ ሸኽ ሸኽ፣ በቃ ክበሃል ከምኡ ሰሚዕኹም ትኾኑ ኢኹም። ለባም ዝበሃል ሰብ ኩሉ ግዜ እንታይ ምስ ዓቢ ዓቢ ምስ ንእሽተይ ንእሽተይ ዝኾን ማለት እዩ። ሓደ ሓደ ግዜ ያ ገለ ሰባት ጠቕላላ ምስ ኩሉ ዋን ወይ ይኸዱ። በቃ ዋን ወይ ምስ ኩሉ፣ በቃ ምስ ዓቢ ምስ ንእሽተይ ምስ ገለ ኩሉ በቃ ስትሪክት ዋን ወይ ይኾኑ። እዚ ግን ኣይሰርሕን ማለት ኩሉ ግዜ እቲ ናትካ ፐርሶናሊቲ ክትቅይሮ ክትክእል ኣለካ ማለት እዩ። እቲ ካራክተር ኣይቅየርን እዩ። ፐርሶናሊቲ ግን ንኣብነት ምስ ሓደ ጸጊሙ ዘሎ ሰብ ናቱ ባህርያት ክትለብስ ክትክእል ኣለካ። ምስ ሓደ ምስ ንእሽተይ እንድሕር ኮይኑ፣ ምስ ዓቢ እንድሕር ኮይኑ ዝተፈላለየ ባህርያት ክትላበስ ክትክእል ኣለካ ማለት እዩ። ኩሉ ግዜ ኩሉ ሰብ ሓደ ኣይኮነን። ደቂ ሰባት ብባህርያትና ከምቲ ቁመትናን ከምቲ መልክዕናን ከምቲ ድሌትናን ባህርያትና እውን በበይኑ እዩ ማለት። ስለዚ ብዝተኻእለካ ምስቲ ሓደ ክትዛረብ ከለኻ ናይቲ ሓደ ባህሪ ክትላበስ ፈትን። ባህሪኻ ኣይትሽጦ። ባህሪኻ ናትካ ናትካ እዩ። ካራክተር ናትካ ዝኸዶ ቦታ የብሉን። ፐርሶናሊቲ ወይ ድማ ደጋውነት ናትካ ግን ኩሉ ግዜ ኣጃስት ክትገብሮ ትኽእል ኢኻ። ምስ መን ኮፍ ኢልካ ኣለኻ? መቸም ንሓደ ብዛዕባ ኣርሰናል ሕሙም ዝኾነ ሰብ ኣምፂኻ ብዛዕባ ፋይናንስ ክትዕሎ ከለኻ ደይ ክሰምዓካ ክእል እዩ። ራይት? ኣብ ናይ ኩዕሶ ከይድካ ብዛዕባ ኩዕሶ ጥራኻ ዓርኪ ከመይ ኣላ ኣርሰናል ጥራኻ ክትብሎ ዘለካ፣ ኣዘርዋይስ ክጸልኣካ እዩ ማለት። ስለዚ ብዝተኻእለኩም ምስ ዓቢ ዓቢ ምስ ንእሽተይ ንእሽተይ ወይ ድማ ምስቲ ኣርእስቲ ሰብ ዝግደሰሉ ምስኡ ክትዛረብ ክትክእል ኣለካ ማለት እዩ። ነምበር 8፣ ማኔጅ ኢሞሽን። ብዝተኻእለና ስምዒትና ክንቋጸር ንኽኣል። ሰባት ድላዮም ክዛረቡ እኮ መሰሎም እዩ እንተዘይበልና ክሳብ ክንቋጸሮም ዘይከኣልና ግን ድላዮም ክዛረቡ ክፍቀዶም እዩ ማለት እዩ። ስለዚ ሰባት ኣብ ዝዛረብሉ ግዜ፣ ሰባት ኣብ ሓሳባቶም ኣብ ዝገልጽሉ ግዜ ኩሉ ግዜ እንታይ ገርና ሴፍ ንግበሮ መሲልኩም? ሓሳባቱ እምበር ሓቂ ኢልና ሴፍ ኣይንግበሮ። ሕጂ ዝበዝሕ ሰብ ገና ከይተዛረብካ ከለኻ ገሊኡ ይነድድ። ንምንታይ እንድሕር ኢልኩምኒ ኦልረዲ ኣብ ርእሱ ሴፍ ገርዎ መፂኡ ኣሎ። በቃ ከምዚ ክብለኒ እዩ፣ ስለምንታይ ከምዚ ዝብለኒ ኢሉ ሓሲቡ ኣሎ ማለት እዩ። ስለዚ ብዝተኻእለና ሰባት ኣብ ዝዛረብሉ ግዜ ርእይቶ ደኣ እምበር ሓቂ ኣይኮነን፣ ሓሶት እውን ኣይኮነን። ሰባት ርእይቶኦም ክህቡኻ ከለዉ፣ ሰባት ሓሳባቶም ክገልጹ ከለዉ ሓሳባቶም እዩ። ኢነዋት ማእከለ ሓሳብካ ጽቡቕ እዩ፣ ሓሳብካ የኽብር እየ፣ ኣነ ግን ኣይሰማማዓሉን እየ። ናይ ብሓቂ ግን ሓሳብካ ኣይሰማማዓሉን እየ፣ ኣነ ግን የኽብር እየ እንድሕር ኢልኩምኒ እንታይ ጸገም ኣለዎ? እዚ ይከውን እዩ፣ መን ኢልካ እስኻ ከመይ ጌርካ ትኽብለኒ ከምዚ ክትብል ከለኻ ግን ነገራት እናተፋሓፍሑ ባም ክትብል ኢኻ። ቅድሚ ሰብካ ከይትኣርግ ከይትሓርቕ ንጠንቀቕ ማለት እዩ። ቁፅሪ 9፣ ኢምፕሩቭ ቮካብለሪ። ብዝተኻእለና ቮካብለሪ ወይ ድማ ቃላት ወይ ድማ ፍልጠትና ነማዕብሎ። እንድሕር ብዙሕ ፍልጠት ዘይብልካ ኮይኑ፣ እንድሕር ሓሳባት ከተመንጩ ዘይትኽእል እንድሕር ኮይንካ፣ ኩሉ ግዜ ሕፅረት ቃላት ኣለውኻ፣ ሕፅረት ፍልጠት ኣለካ። ኩሉ ግዜ እንታይ ክትኮን ኢኻ መሲልኩም? ወይ ሓፋር ወይ ዘይዛረብ ወይ ድማ በቃ እናፈለጠ ከሎ ወይ ድማ ብሰንኪ ዋሕዲ ቃላት ሓራቅ ክትከውን ኢኻ ማለት እዩ። ሓደ ግዜ ሲ መፅናዕቲ ገይሮም ኣብ ናይ ኣሜሪካ ታሽሙስ እቶም ኣዝዮም ዝሓርቁ ሰባት ሲ እቶም ቮካብለሪ ዘይፈልጡ እዮም ኢሎምኻ። እቶም ቃላት መግለፂ ዘይብሎም። ሓደ ሓደ ግዜ ቃላት መግለፂ እንድሕር ዘይብልካ እንታይ ክትከውን ኢኻ? ወይ ድማ ብዛዕባ ትዛረቦ ዘለኻ ዕሙቕ ዝበለ ኣፍልጦ እንድሕር ዘይብልካ ኮይኑ ክትሓርቕ ኢኻ። ምኽንያቱ ንምንታይ? ከምዚ ሓደ ሓደ ግዜ ትሰምዑ ዶ? ቋንቋ እንግሊሽ ወይ ድማ ኣብ ዘለናዮ ዓዲ ቋንቋ ኣብ ዘይንፈልጠሉ ግዜ ከነረድኦም ምኽኣል ምስ ሰኣና እንታይ ንኸውን? ውልዕ ይብለና ዶ? ንብል። ንምንታይ እዚ? ምኽንያቱ እቲ ኣብ ውሽጥና ዘሎ ሓሳባት ክንገልጾ ስለ ዘይከኣልና፣ ምስቲ ዓለም ክንረዳዳእ ስለ ዘይከኣልና። ኣምላኽ ሓሙሽተ ህዋሳት ሂብና፣ ራይት? ንኣብነት ዳህሲስና ክንፈልጥ ንኽእል፣ ብዓይንና ብምርኣይና፣ ምስ ደቂ ሰባት ከዓ ብምዝራብናን ክንረዳዳእ እውን ንኽእል ኢና ማለት እዩ። ሕጂ ተዛሪብካ እንድሕር ከተረድእ ዘይክኢልካ፣ ተዛሪብካ ሓሳብካ እንድሕር ብግቡእ ኣርቲኩሌትድ ጌርካ ወይ ድማ ብስሩዕ ሰሪዕኻ ሓሳብካ ንሰባት ገሊፅካ ንሰባት ከተእምንን ከተረድእን እንድሕር ዘይትኽእል ኮይንካ ክትሓርቅ ግድነት እዩ ማለት እዩ። ምኽንያቱ ምንታይ? ውሑድ ቃላትን ውሑድ ፍልጠትን ውሑድ ዓቕምን ስለ ዘለካ ማለት እዩ። ናምበር 10 ናይ መወዳእታ፣ always practice active reading። እዚ ኩሉ ዝተዛረብናዮ ክሕግዘና፣ ነዚ ዝተዛረብናዮ ብምሉእ ክሕግዘና እንታይ ዘድልየና እንድሕር ኢልኩምኒ ምንባብ የድልየና ማለት እዩ። ብዝተኻእለና ከነንብብ ክንክእል ኣለና ማለት እዩ። ደሞር ዘንበብና ደሞር ሓሳባት ይመፁና፣ ደሞር ዘንበብና ደሞር ኣገላልፃ መገድታት። ሕጂ እንታይ ተዛሪብካ ኣይኮነን ወይ ሓደ ሓደ ሰባት ሓቂ እንዲሞ ከምኡ ኢለ ዝዛረቦ ዝብሉ ሰባት ኣለዉ። ኖ ኖ፣ ጌጋ ጌጋ ጌጋ። ሓቂ ስለ ዝኾነን ኣይኮነን እቲ ፀገም፣ ከመይ ትዛረቦ እዩ እቲ ፀገም። ንሓደ ነገር እንታይ ተዛሪብካ ኣይኮነን ዘገድስ፣ ከመይ ኢልካ ተዛሪብካዮ። ሓብተይ ሻሂ ባ ሰሓብለይ ፕሊስ፣ ሻሂ ባ ስትኒ፣ ሻሂ ባ ኣምፅለይ ፕሊስ ክትብላ ከለኻ፣ ሄይ ሻሂ ባ ኣምፅለይ ክትብላ ከለኻን ዘሎ ፍልልይ መቸም ትፈልጥዎ ኢኹም። ሕጂ it's not what you say, it's how you say it። ከመይ ኢልካዮ ደኣ እምበር ነገራት እንታይ ኢልካ ኣይኮነን። ሕጂ ብፍላይ ኣብ ናትና ማሕበረሰብ ልቡ ጻዕዳ እዩ ኣፉ እያ እምበር ይብሉኻ። ኣፍካ ልብኻ ጻዕዳ ምዃኑ ብምንታይ መረጋገጺ ኣለኒ? ብምንታይ ከረጋግጽ እኽእል? ኣነሲ ኣነ ልበይ ጻዕዳ እዩ ኣፈያ ዒደር እንድሕር ኢለኩም ሲ እንታይ መረጋገጺ ኣለኩም? መልሓሰይ ዒደር ምዃና ኦልረዲ ትወግኣኩም ኣላ፣ ትድቃስ ትኸልኣኩም ኣላ ንበላ። ልበይ ጻዕዳ ምዃኑስ እንታይ መፍለጢ ኣለኩም? ወላ ሓንቲ። ስለዚ ነብስና ምቕሻሽ ንግደፎ። ነብስኻ ቀሺሽካ እቲ ክዕረ ዘለዎ ከምቲ ልብና ዝበልናዮ ኣፍና ድማ ጥዑም ክዛረብ፣ ኣፍና ድማ ሰናይ ክዛረብ፣ ኣፍና መዓር ወርቂ ክዛረብ፣ ኣፍና በቃ ላዛ ዘለዎ ቃላት ክዛረብ ደኣ እምበር ኣፍና መጻረፊ፣ ኣፍና መጉረምረሚ፣ ኣፍና ስምዒት መደርበይ ክኸውን የብሉ ማለት። ስለዚ ብሳኻ ኣለና እዚኤን 10 እንድሕር ጌርና ርግጸኛ እየ ኣብ ናይ ኢምፕሩቭ ክንገብር ምዃንና፣ ኣብ ናይ ኮሚኒኬሽን ስኪል ናትና ወይ ድማ ኣብ ኣዘራርባና ብዙሕ ለውጢ ከም ንገብር ርግጸኛ እየ ማለት እዩ። እዚኤን ንዓይ ብህይወተይ ብውልቀይ ብዙሕ ሓጊዘናኒ፣ ብዙሕ ምስ ሰባት ክረዳዳእ፣ ምስ ዓበይቲ፣ ምስ ንኣሽቱ፣ ምስ ዝተፈላለዩ ማሕበረሰብ ክረዳዳእ ብዙሕ ሓጊዘናኒ። ሄይ ሊስን፣ ካይትርስዕዎ ካልእ ኮሚኒኬሽን ስኪል ንዘለኣለም እናተማሃርካ ትኸይድ እዩ። ከምዚ ሓንሳብ ተማሂርካ ትውድኦ ኣይኮነን። ስለዚ ብዝተኻእለና ኣም ስቲል ኣም ለርኒንግ፣ ይመሃር ኣለኹ፣ ተማሃራይ ዘለኹ። ንስኹም እውን ኩሉ ግዜ እናተማሃርኩምን እንዳዓበና ክንከይድ በዚ ኣጋጣሚ ይላበወኩም ማለት እዩ። እቶም ሳብስክራይብ ዘይገበርኩም ፕሊዝ ሳብስክራይብ ግበሩ፣ ናብ ካልኦት ሰባት ሼር ክበልዋ ከዓ መታን ንብዙሓት ሰባት ክበጽሕ። ናይ ብሓቂ ኣብዚ ሓጺር ግዜ ብዙሓት ሰባት ለውጥን ብዙሕ ሰባት ናብ ዝዓበየ ደረጃ ይበጽሑ ኣለዉ እሞ፣ እዚ ቪድዮ እዚ ከዓ ንዓኻ እንተዘይጠቐመካ ንሓውኻ ወይ ንወዲ ሓወቦኻ ወይ ንዓርክኻ ክጠቅም ስለ ዝኽእል ፕሊዝ ሼር ግበርዎ። ምሳኹም ዝጸናሕኩ ሓውኩም ማእከለ እየ። ስለቲ ኩሉ ግዜ ትገብሩለይ ደገፍን ምትብባዕን የመስግን። ሰላም።